አርስተ ዜና ኃይላየር ፌደራል ብዙጎንም ተግባራት ሪፎርም አብሮ ይመገድ ለውጥ ይርከብ ክብሉ ፊልድ ማርሻል ብርሃኑ ጁላ ተዛሪቦም መንግስት ዝፈጠረሎም ጻውዕ ሰላም ተቀቢሎም ሕቶም ሰላማዊ መገዲ ንምቅራብ ከም ዝመርጹ ነበር ዕጡቃት ክልል ገሊጾም ፍርያት ካብ ውሽጢ ሃገር ሓሊፉ ብጽሬት ናብ ዕዳጋ ዓለም ንምቅራብ ይስራሓሎ ክብላ ከንቲባ አዳነች አቤቤ ገሊጸን سلام طعنا هبل يزخوركم تملكتنا كم يمسيهم لك ساعات حد قينو كم تلمود نساعات تدالو زيناتات حزنا متينا لنا زيناتات ندام رحكم ساخم تصنح دما نبرهان في الساعة فلما بحط زيناتاتنا كنجمر أب زحلفو نايلوطي عامتات أب كتماتات برو تسفا زدمقو عبيتي عوتات تمزجبون كلو قدام مستر أبي أحمد تزاريبهم أب كتمات دي سبب صفحات ز تتجبرن وتصيتاوي زخونن سرعة المعاد كوريدر أبز حزوان أب كلن كتماتات كلل يقافح من الله يفلت أتي سرحتي كتماتات وقباتن ننبرتن متشواتن مقبار زخ على كم خانو حالفهم بلمعات كوريدر استفصوا مسرحتي نافريكا أبنت بموديل النت النقونو ممصوم تحبير اللهم استمزقبوا عوتات كم زلو كوينهم استرفوا سرحتي تتناخرهم زغاصلون تخون أب قطالون بمنغستي تأمتتو هايبوهم إنا تسرحو يركبون بانك نقدي إثيوبيا زوانوز طلبهم تكنولوجيات بمتقبار نعماويلو قلطفن زت أمامن أقل النهب كم زركب أفليتهم بانك نقدي إثيوبيا مرها قبري مجمري كنا قلقالوت عماويل أساليتهم أبتي مرها قبري منستر جنزبن أكابي دايركترات بورد تي بانكن أحمد شديم لعلو تمرارحات بانكي حلفت استفالي تكالاتن سرحتنياتاتن ترخيبهم أيت أحمد شدي أبتوان كم زبلو إثيوبيا بزحلف عامتات استقبرتو ممحش ماكرو إيكونومي تشبط وصيت أمزجيب اللهم بانك نقدي نمنقص عودة فاينانس لعلى استواصو كم زلو بمحبار زي بمردة تي بانكي نمتنخار بتخرت كم استسر حقون تزاريبهم حيلاير فيدرال بزوجنوم تجبرات ريفورم برؤي مجد لوط يركب كبلو لعلواي إتاماجر شوم حيلتات سراويت فيدرال فيلد مارشال برهانو جلا تزاريبهم تحيلاير نسلست عامتات سلطنو عبرتي حصيات مكوناتن تكنيشاناتن لوم عنتي عامر يقولهم فيلد مارشال برهانو جلاب توان ترقبهم أب زم حلالفو ملغتيم حيلاير ببزوانو زشربو نايصلاي شرحتات النافشله صنيحيوم ونازاز حيلاير فدري لتنال جنرال يلما مرداسا بقدوم اتيتكال زتهاو لوقتو مسرت بمقبار أب مسرت لمعاتن حيل سبن نبعلو النابقع كم صنحيم ارغاغيصوم زلوم بعال ملوت زبن جيفاتا ولايتا زلو صقاتات حاليوم ناب ولدو نمسغغار كم سراح رئيس محدار كلل دو إثيوبيا طلعون كبده غليصوم بعال جيفاتا اب يونسكو ممزغاو بزملكت بسراتات جيفاتا نلعلنا حزبنا اب تحت زبل مري حساب مرها قبري مغلصي حاغوس لما عنتي اب كتما ولايتا سودو تقايدوم رئيس محدار كلل دو إثيوبيا طلعون كبده ابزوان كم زبلو جيفاتا كاب قدم جميرو بعال مجلس حدنت حزبتات ولايتا يوم اتي بعال اب يونسكو ممزغابو وحزي توريست اتكلل بمعباي ايكونومياوي تربحنت كم زعبيم تزاريبهم زلوم منستر بهالن سبورتن شويت شانقا بقدن اب إثيوبيا محبراون ايكونومياون ربحهم
ካብ ዝጎሉ ጸጋታት ባህሊ ጊፋታ እትሓደ እዩ ኢለን ተመልከቲ ማዕድ ዜና በምክትታል ተርከቡ ሕዝድማ ብዝርዝር ናብ ዝሓዝናዮም ዜናታት ክሕልፈኩም ኢትዮጵያ በብዓመቱ ንክራይ ወደብ በቢልዮን ዶላር ዝቁጸር ሃፍቲ ፈሰስ ከም ትገብር ዝፍለጥ እዩ ብተወሳኺ ድሕነታን ሉዓላውነታን ኣብ ትሕቲ ቁጽር ወነንቲ በሪ ባሕሪ ሃገራት ከም ዝኾነ ይሕበር 95 ሚእታዊ ትራፊክ ኢንተርኔት ዓለም ኣብ መሰረት ብባሕሪ ዝተቐብሩ ኬብላት ብምዃኑን ነዚ ምቁጽጻር ዝኽእላ ድማ ወነንቲ በሪ ባሕሪ ሃገራት ብምዃነንን ንዕቤት ዲጂታል ትራንስፎርሜሽን በሪ ባሕሪ ቁልፍ ጉዳይ ይገብሮም ናዝሬት በርሂው እዚ ጉዳይ ዝርዝር ኣለዋ ተኻቲርና ንመለስ ኢትዮጵያ ኣብ ዝሓለፉ 50 ዓመታት ክልተ በርታት ባሕሪ ዝነበረ ሃገር ምዃና ይግለጽ ኣብ ጥንታዊ ዘመን ስልጣነ ኣክሱም ወደብ ኣዱሊስ ብምጥቃም ፍልጥቲ ዝነበረት ኢትዮጵያ በዓልቲ ዋና ወደባት ምጽዋዕን ዓሰብን እያ ነይራ ኮይኑ ግና በውሽጥን ወጻእን ብዝተዋደደ ሽርሒ መተንፈሲ ወደባ ሓይሊ ባሕራን መራኽባት ንግዳን ዝሰኣነትሉ መንገዲ ነስሓ ዝፈጥር እዩ ቀይ ባህርን ኢትዮጵያ ለማጣት 30 ዓመት ከዚያ በላይ የወሰደ ኢትዮጵያ ቀይሕ ባህሪ ንምስኣን 30 ዓመትን ልዕሊኡን ዝወሰደ ቃልሲ እዩ ነይሩ ከም ዝፍለጥ ኮይኑ ግና ካሊእ 30 ዓመት ንምምላስ የድልያ እዩ ኢለ ግና ኣያምንን 95 ሚእታዊ ትራፊክ ኢንተርኔት ዝመሓላለፍ ኣብ መሰረት ብባሕሪ ዝተቐበሩ ኬብላት እዩ ካብ ባሕሪ ናብ መሬት ተጠሊፉ ዝዝርጋሕ ድማ ብፍቓድ ወነንቲ ባሕሪ ሃገራት እዩ ቀይሕ ባሕሪ እውን ኣብ ዓለም ልዑል ኬብላት ኢንተርኔት ካብ ዝተዘርግሐሎም ባሕርታት ውሽጢ ተጸራሐ እዩ ኢትዮጵያ ናብ ዓለም ለኸ ግልጋሎት ኢንተርኔት ታእትወሉ መንገዲ ብቐንዲ ብወገን ጅቡቲ ነዞም ኬብላት ብምጥቃም እዩ እዞም ዓበይቲ ኬብላት ኢንተርኔት በባሕሪ ውሽጢ ዝዝርግሑ ድማ ሜታ ጎግል ኣማዞንን ዝኣመሰሉ ዓበይቲ ዓለም ለኸ ትካላት እንትኾኑ ኣብ ማእዝን ባሕሪ ዝርከባ ሃገራት ድማ ካብቶም ኬብላት ኢንተርኔት ጠሊፍካ ናብ መሬት ንምምጻእ ዝተሃነጹ መራኸብቲ ይቆጻጸራ ማለት እዩ በዋናነት ከም ኢትዮጵያ ዝበላ በር ባሕሪ ዘይብለን ሃገራት ኢንተርኔት ዝበጽሐን ብሳልሳይ ወገን ብምዃኑ ሉዓላውነት መረዳእተን ኮነ ቁጠበአን ኣብ ትሕቲ ጽዕንቶ ዝወድቕ እዩ
متنعتي حبرات تيليكوم عالم كم زملختو حنت هاجر أب وشت بحرين استقبر كيبل قد تازخونة تبتصحنات انتر أزيها الليوا أب زلو واقع إنترنت كاب سلستك سابر بعد عزف واقع كوسخاي خليوم واقع قلطاف ኢንተርኔት እውን ዘተኣማመነ ይኸውን ኣብ ህንጸት ክላውድን ዳታ ሴንተርን ዘለው ኣብ ዲጂታል ዘፈር ክግበሩ ዝኽእሉ ዓለም ለኸ ኢንቨስትመንታት ንኸይበረታቱዑን ዲጂታል ትራንስፎርሜሽን እውን ከይቀላጠፍን ዕንቅፋት ይኸውን አሁን በዓለም ላይ ትልልቅ የክላውድ አገልግሎት ሰጪ ድርጅቶች አሉ ትልልቅ ኣብዚ ሕዚ እዋን ኣብ ዓለም ዓበይቲ ትካላት ወሃብቲ ግልጋሎት ክላውድ ኣለዉ እዞም ትካላት ኣብ ሓንቲ ሃገር መፅኦም ኢንቨስት ክገብሩ እንትብሉ ዘተኣማምን ኢንተርኔት ኮኔክቲቪቲ ይደልዩ እዮም ስለዚ ብሳልሳይ ወገን ትጥቀም እንድሕር ኮይና ግና ዘተኣማምን ስለ ዘይኸውን ኣብቲ ዘፈር ኢንቨስትመንት ናይ ምስሓብ ዓቕሚ ዝተጎደ እዩ ዝኸውን ብሓፈሻ ዲጂታል ትራንስፎርሜሽን እንትንሓስብ ነዚ ዘፈር ዘድልዩ ናውቲ እውን ብበሪ ባሕሪ ኣቢሎም እዮም ዝመፁ እዞም ነገራት ብቕልጡፍ ዘይበፅሑ እንተኾይኖም ኣብ ምንቅስቃስ ዲጂታል ትራንስፎርሜሽን ናይ ዓርሱ ጽዑንቶ ይሕድር እዩ ማለት እዩ ጉዳይ በር ባሕሪ ጉዳይ ድሕንነትን ሉዓላውነትን ምዃኑ እውን ዘዘንጋዕ ኣይኮነን ምክንያቱ መውፅእ በርታት ኢንተርኔት ተቆጻጸረ ኣካል ዓለም ለኸ ፍሰት ሓበሬታ ናይ ምቁጽጻር ዓቕሚ ስለዘለዎ ፍሰት ሓበሬታ ተቆጻጺሩ ማለት ድማ ውሳነ ተቐባሊ ካብ ምዃን ወሳንና ምዃን ዓቕሚ ዝፈጥር እዩ የኢንተርኔት መስመሮች ላይና በላንዲንግ ስቴሽን ላይ ኣብ መስመራት ኢንተርኔት ላንዲንግ ስቴሽን ምውሳን ዝካለን ሃገራት ወይ እውን ትካላት ኣብ ካልኦት ሃገራት ብዙሓት ውሳነታት ክዕርፉ ይኽእል እዮም ማለት እዩ ብበሪ ባሕሪ ዘይከኣለን ሃገራት ድማ ውሳነ ተቐበልቲ እየን ዝኾና ስለዚ ሕዚ ብዘለናዮ ብርኪ ዓብዪ ጽዑንቶ ኣሎ ብፍላይ ድማ ንቅድሚት ኤአይ እንትንሓስብ ክላውድ ኮምፒቲንግ እንትንሓስብ ዓብዪ ጽዑንቶ ዝፈጥር እዩ ድኽነት ንምስዓር ጽዕንቶ ናብራ ንምቅላልን ምዕባለ ኣረጋጊጽካን ወለዶ ዝተርፍ ሃፍቲ ንምጽናሕ በብዓመቱ ንክራይ ወደብ ብቢልዮን ዝቑጸር ዶላር ንተውፅእ ሃገር ጉዳይ በሪ ባሕሪ ተወሳኺ ኣማራጺ ዘይኮነስ ጉዳይ ህልውና እዩ እዚ ሓቂ ልዕሊ 120 ሚልዮን ንዝኾኑ ኢትዮጵያውያን ብሓደ ሓሳብ ዘስማዕምዐን ዓይኒ ብዙሓት ዝገለጸን ኮይኑ እዩ ኣብ ዝሓለፉ ዓመታት ኣብ ክልል ኣምሓራ ብዝነበረ ጎንፂ ህይወት ሰባት ካብ ምሕላፉ ብተወሳኺ ኣብ ግልጋሎት ዝህባ መሰረተ ልምዓት ልዑል ዕንወት በዝሒ እዮም መንግስቲ ዝፈጠረሎም ጻውዒት ሰላም ተቐቢሎም ኢትዮጵያ ንምፍራስ ንሰርሑ ናይ ደገ ሓይልታት መሳርሒ ንዘይምዃንን ሕቶኦም ብሰላማዊ መገዲ ንምቕራብን ከም ዝመርፁ ነበር ዕጡቃት ትክልል ገሊጾም ኣሎም ዳሃብያሲን ዝርዝር ኣለዋ ኣብ ዝሓለፉ ዓመታት ኣብ ክልል ኣምሓራ ዕጡቃት ጎንፂ ብምፍጣሮም ንውግእ ካብ ዝወፀ ሰብ ጀሚሩ ንጽዋት ዜጋታት ዝጥቀሙሎም ትካላት ጥዕናን ትምህርትን መሰረተ ልምዓትን ዓንዮም እዮም ምንቅስቃስ ንግዲ ብምትእግጓል ቁጠባውን ማሕበራውን ፀገማት ተፈጢሮም እዮም መንገዲ ሰላም ዘይተረድኦም ዕጡቃት ካብ ጥፍኣት ንምምላስ ካብ መንግስቲ ዝቐረበ ጻውዒት ሰላም ተቐቢሎም ብሄራዊ ኮሚሽን ተሃድሶ ኣብ ማእኸላት እንዳኣተው ናብ ማሕበረሰብ ይጽንበሩ ኣለዉ ኣብ ማእኸል ተሃድሶ ኮምቦልቻ ዝርከቡ ነባር ዕጡቃት ብድሕሪ ትጎንፂ ሓድነትን ሉዓላውነትን ኢትዮጵያ ንምፍራስ ዝሰርሑ ሓይልታት ምህላው ብምግላጽ ሃገር ንምፍራስ ንዝሰርሑ ሓይልታት ወጻኢ መሳርሒ ንዘይምዃን ንሰላም መጽና ኣለና ኸብሉ ይዛረቡ አሁን ባለው ሁኔታ ከግብጽ ጀምሮ ከሻዕቢያ ጀምሮ እጃቸውን ያስገባሉ ሕዚ ብዘሎ ሁነታት ካብ ግብጽ ጀሚሩ ሻዕቢያውን ኢዶም የእቱ እዮም ብቐጥታ እኳ ኢደ እታውነት ተዘይገበሩ ብኻልኣይ ኢድ ንዓና ይበጽሕና እዩ እዚ ጉዳይ ሉዓላውነት ሃገር ዝሽርሽር እዩ ኢትዮጵያ ሉዓላውነታ ተሓልያ ኣገው ድማ ከም ዝኾነ ህዝቢ ክልል ኮይኑ ዓርሱ ብዓርሱ ንኸመሓድር እዩ ድልየተይ ኮይኑ ግና በዚ ኸይዲ እዚ ኢትዮጵያ ተፈራሪሳ አበይ ኮይነ የክልል ክኸውን አባይ ምናልባት ብዙ ሀገሮች እንደሚፈልጉት እናውቀዋለን ያንን እንዳንጠቀም አባይ ብዙሓት ሀገራት ከም ዝደልይዎ ንፈልጥና ነዚ ንከይንጥቀም ሰላም ከይህልወና ውሽጣ ክስራሕልና ጸኒሑ እዩ ሕዝቡን እዚ ዘሎ ኩናት ዝካይድ ካልኦት ብዝሰርሕዎ መሳርሒ ኩናት ስለዝኾነ መንግስቲ ጸገማት በዘተን መፍታሕ ዘይሕለል ጻዕረን ንሰላም ኢዱ ምዝርግሕን ዕጡቃት ንዘተን ክመጹ ዝዕድም እዩ ሃገራዊ ዘተሓዊሱ ከም ሃገር ዝተተሓዙ ዘተመድረኻት ጎንጽታት ዘትርፉን ጸገማት ንምፍታሕ ወሳኒ መንገዲ ምዃኑ እቶም ነባር ዕጡቃት ይገልጹ አሁን ደግሞ መንግስት የትኛውንም አይነት ጥያቄ በሰላማዊ መንገድ መፈታት ይችላል ሕዚ መንግስቲ ዝኾነ ሕቶ ብዝኾነ መንገዲ ክፈትሕ ይኽእል እዩ ብዘተ ይፍታሕ እዩ ኮሚሽን ሃገራዊ ዘተ ተጣይሹ አጀንዳታት የተኣኻኽብ እዩ ዘሎ ዕጡቅ ናይ ባዕሉ አጀንዳ ይህብ ንሕና እውን አጀንዳ ናሂብና ኢና ስለዝኾነ ተስፋታት ርኢና ኢና
كم جوجلون كم جنبار أجو نسأنتون تسفات ترينا يناتينا مغنياتو كومشن هاجر وزته تجمع أجو ترح زي كونس حفشوا تجمع زهاجر ناي مفتاح أقم اللويلي أم نبغونسي كم متاو زتن سلامن ممرات محبر سب كم من قلتع زدحن كم هاجر نخينات سوء صحيلي قبل ما عتبمو على زحشة هاجر مهنات كم سكال كليسهم ቁጭ ብለን ባለ መነጋገራችን ይሄን ሁላ እጥወት ወይም ኮፊልና በዘይ ምዝታይና እዚ ሁሉ ጸገም ዘምጻና ንሕና ብምዃና ሕዝግና ንምዝታይ ዕድል ስለዝተዋሃበና ነዚ ተንጥቀም ሃገርና ንቀጻሊ ምንቅስቃስ እንኽእለሉ አጋጣሚ እዩ ኢለ ይኣምን ኣብ ክልል ኣምሓራ ክሳብ ሕዚ 13000 ዝኾኑ ዕጡቃት ብመሰልጠነ ማእኸል ተሃድሶ ሓሊፎም ምስ ማሕበረሰብ ከም ዝተጸንበሩ መረዳእታ ብሄራዊ ኮሚሽን ይመላኸት እኛ አሁን ሌላ አባይ ግድብ ነው መገንባት የሚያስፈልገን ጣናን ማየት እንችላለን የምቦጭ አረም ወርሶት ንሕና ሕዚ ካልእ ግድብ ምህናጽ ዘድልየና ጣና ክንርኢ ከለና ፀሓያይ እምቦጭ ወሪስዎ ነዚ ምምሓውና ተገብአና ካሊ ጸገም ንተክል ተኾይና ህዝብና ኢና ንጎድእ መንገዲ ተዓጸና ሆስፒታል ኣብያተ ትምህርቲ ትካላት ሕርሻ ተዓጸና ናይ ባዕልና ጎረሮ ኢና ንዓጸው ብምዃኑ ነዚ ዝገብሩ ኣካላት ነቲ ዕድል ተጠቂሞም ኣብ ሓፂር ግዜ ግንዛበ ክወስዱ ኣለዎም መንግስቲ ንሰላም ዝኸፈቶ በሪ ንኹሉ ዘሳትፍ ሰፊሕ ምዃኑን ሃገር ናብ ላዕለዋይ ምዕራፍ ዘሳግር ምዃኑን ተገሊጹ ባህላዊ ስርዓት ፍትሒ ጸገም ብዕምቆት ኣብ ምምርማርን ቅርታ ንከይፍጠር ኣብ ምግባርን ዝለዓለ እጃም ከም ዘለዎ ተገሊጹ ባህላዊ መፍትሕታት ጎንፂ ጉድለቶም ብምምላእ ቀጻልነት ዘለዎ ሰላም ንምርግጋጽ ኣብ ዝግበር ጻዕሪ ኣብ ረብሓ ክውዕሉ ከም ዝግባእ እውን ተሓቢሩሎም ንጸብጻብ ኣሸናፊ እንዳለ ሙሉ ብርሃን ግርማይ ኣብ ኢትዮጵያ እቲ ዘመናዊ ምሕዳር መንግስቲ ካብ ምትግባራት ሒዙ ኣብ መንጎ ሰባት ዝፍጠሩ ጎንፅታትን ዘይምርዳእትን ፍትሒ ዝረኽቡ ብባህላዊ ስርዓት ፍትሒ ነይሩ እዞም ስርዓታት ከሳስን ተኸሳስን ቀጻልነት ዘለዎ ዕርቂ ንኽፈጥሩ ዘኽእሉ እውን እዮም ግና ድማ ዘመናዊን ስሩዕ ስርዓት ሕጊ ተግባራዊ ድሕሪ ምዃኑ ማለቱን ኣብ 1960ታት ተዛሒሉ ዝነበረ ዋላ እኳ እንተኾነ ሕዚ እውን ኣብ ዝተፈላለዩ ከባቢታት ሃገርና ባህላዊ ዕርቂ ተግባራዊ እናኾነ ይርከብ ባህላዊ ስርዓት ፍትሒ ጸገም ብዕምቀት ምምርማርን ቅርታ ንኸይፍጠር ምግባር ብጽሒቱ ዝለዓለ ምዃኑ እውን ይእመን እንግዲህ መደበኛ ፍርድ ቤቶች የሚሰጡት ውሳኔ ያው አንዱን አሸናፊ ሌላውን ተሸናፊ የሚያደርግ ነው كم زفلت توم سرعة بيت فردتات هو وسانة نتحدث سعراي نتخلى دما تسعراي زقبريو أبهلو بيت فردتات دما بسرعة عرقيو زازم سلازي سبات نابت زقدم ركبهم نملاس يخيلوميو بهلو بيت فردي بعرق فتحو اتزنبر مسارتون بيغريتات سقينون منبر رابح سلازهب قصالنت نزلو هنسات سلام زلعال بركتو لو كزمناوي يفتح سرعاتوች በተለየ የግጭትን ያለ መግባባትን የጥል ምክንያቶችን ከስር ይመረምራሉ كاب زبنو سرعة فتح بستفلي ملكع قونسن زي مردان كاب مسارتو يوم زمرمروا أب حق ون يوم تمت زقبرون كاب زبتو ساخي أب تخصن تيخونه أب زحق تمت بمقبر فتحن محب بناي بعلوم بحلو سرعة زلو قونس بممرمر فتحن محب كسع موداتا يتعرو يوم كابت مالي سناي بحالتات بموسار لو مدما حدشت بحالتات مفتار صباح إثيوبيا نختم معبل يقبر إلي زعمن منقست مدمارون بحلاوي مس زمناوي موحد كم زاد اللي قلت تدرش قبولነት ያለውና በመርህ ላይ የቆመ ፍትህን ለማስፈን እንዲቻል ተበጻሒ ቅቡልነት ዘለውን ኣብ ሕግ ጠጠው ዝበለ ፍትሕ ንምዕሳል እቲ ስሩዕን ባህላዊ ስርዓት ፍትሒ ተናቢቦም ዝኸድሉ ዓውዲ ምፍጣር ይግባእ ረብሓ ዘለዎም ባህላዊ ፍትሕታትን መማረፅታትን ብምሉእ ዓቕሚ ክውደቡ ኣብ ምግባር ምስራሕ ግድን እዩ ባህላዊ መንገድታት ፍትሒ ሓድሽቲ ሓሳባት ንኸካትቱን ጉድለቶም ብምምላእ ንሰላም ሃገር በጽሒቶም ንኽዋጹ ምግባር كم زقباون يلعل አነስተኛ ጉዳዮች ወደ እስከ 80% እንዲህ የሚሆኑት ፍርድ ቤት ሳይመጡ እንደው የህግ ውቅናም ከባል ተሰጠበት ጊዜ ማህበረሰቡ በዛው እየፈታ ክሳዕ 80% ዝኾኑ ጉዳያት ቤት ፍርዲ እንከይበጽሑ አፍልጦ ሕጊ ኣብ ዘይተዋሃበሉ እዋን ብሕብረተሰብ ብባህላው ዝፍትሕሉ ካይዳት ጸንሐ ባህልና እዩ ስለዚ እዚ ተጠናኺሩ ክቅጽል ኣብ ምግባር ክስራሕ ይግባእ ኣብ ኢትዮጵያ ልዕሊ 80 ባህላው ስርዓታት ፍትሒ ከም ዘሎ ዝእመን ትኾን بسفحات بمصنعات استرغاغصون سفيح افلطو زرخبو لعلي 10 ባህላዊ ስርዓት ፍትሒ ከም ዘሎ ይግለጽ حز ድማ ናብ ዜና ዕዳጋ ኢና ክንሰግር ፍርያት ካብ ውሽጢ ሃገር ሓሊፉ ብጽሬት ናብ ዕዳጋ ዓለም ንምቕራብ ይስራሕ ኣለው ክብላም كنتيبا ممحدار كتما أديس أبابا دانش أبابي قليسان
ب1.75 بليون بر وصاي بكفله كتما አቃቂ ቃሊቲ ዝተሃነፀ አትክልትን ፍረምረን ዓብይ መኽዚን ሎሚ ተመሪቑ ንአገልግሎት ክፍት ተገይሩ ከንቲባ አዳነች አቤቤ ኣብቲዋን ከም ዝበልኦ ሉዓላውነት ቁጠባን ምርግጋጽ እናተገብረ ዝርከብ ርብርብ እቲ መዝሐሊ አትክልትን ፍረምረን መኽዚን ልዑል አበርክቶ አለው ኢለን ሚኒስትር ንግድን ዘባው ምትሳርን ካሳሁን ጎፌ ብግዶም እቲ መኽዚን ብሙሉ ዓቅሙ ናብ ስራሕ እንተኣቱ ብሓደ ግዜ 20,000 ኩንታል ፍርያት ናይ መሓዝ ዓቅሚ ከም ዘለዎ እዮም ተዛሪቦም ተመልከቲ ማዕድ ዜና ቅድሚ ምዝዛምና ቀንድ ዜናታት ዝዕለት ከዘኻኽረኩም ሓይሊ ኣየር ፌደራል ብዝወገኖም ተግባራት ሪፎርም ኣብ ርኡይ መገዲ ለውጢ ይርከብ ክብሉ ፊልድ ማርሻል ብርሃኑ ጁላ ተዛሪቦም መንግስቲ ዝፈጠረሎም ጻውዒ ሰላም ተቀቢሎም ሕቶም በሰላማዊ መገዲ ንምቕራብ ከም ዝመርጹ ነበር ዕጡቃት ክልል ኣምሓራ ገሊጾም ፍርያት ካብ ውሽጢ ሃገር ሓሊፉ ብጽሬት ናብ ዕዳጋ ዓለም ንምቕራብ ይስራሕ ኣሎ ክብላ ከንቲባ አዳነች አቤቤ ገሊጸን ባርከስ ተመልከቲ ማዕድ ዜና በዝዛዚምና ስለምክታልኩም አዚና ነመስግን ሰላም